ነታ መሸጢተይ ዕሊለያ ውድእ ምስ ኣበልኩስ እቲኣ ጓል መፅያሲ ናዝሬተይ ኣለኺ ኣይሕስን እየ ኣነ ናዝሬት ከማን ኣላ። እቲኣ ጓል ነታ መስቀል ድሃበትንስ ምፅ ኢላት ነታ መሻጢተይሲ ዕሊለያ ውድእ ምስ ኣበልኩስ እታ ጓልሲ ትማሊ ኣብ ላይፍ ከለኽ መስቀልኪ ነበረትና ክሳደይ ከምዚ ገይራ ክፍታ ቢላ ሪኣትኒ። ኣይገርመካ? ትከታተለኪ እያ ብጣዕሚ። ትከታተለኒ ዝኸድ ኣቑሑት ፍንጃል ኣብ ኣፍ ደገ ይቀሪብለይ ከምዚ ገይርኒ እዚ መስቀል ከማን መስቀል ንዓይ ሂቡ፣ ድሕፀብ ወርሒ ሙሉእ ንዓይ መን ይካትኮም ገይርኒ ዝመጋስኒ እዚ ግዳም ሓደ ከይተሓፀብኪ? ከይተሓፀብኩዎ ጀጋኑ መስቀል ሕጂ። እንታይ ኢሎሞ እቲ ወዲ ክዳን ዘይብሉ ወፅእ ኣሎ እቲ ቆልዓሲ ኩሉ ሰብ ርእይዎ እዩ። እንታይ እዩ እዚ እንታይ እዩ እቲ ቆልዓስ ኣትዩ ፀኒሑ ኢልዎ። ኣይ፣ እዚ ሕጂስ እንታይ ማለት እዩ? ቆልዓ እንዳረኣናዮስ ቆልዓ እንዳመን ክነምፀልኩም? ንፉስ፣ ንፉስ። ንሕና ስለ ህዝቢ ካብ ሓጢኣት ክነገላግሎ ተለናስ ክትቁንኑ ጥራይ ክፍኣት ዲኹም ክትነብሩ? ኣይተእትዉ ካልእ ሰብ ምኑ በገሸ። ከንሕተካ ስኑ ምሕጋዝ እንዳረኣና እንታይ ክንቁነን? ብርዮ ድድረ ዘሎ ከግዳም ሓድር ስኑ። ስጋብ ሕጂ ተሰኪፈ ጸኒሐ እምበረይ፣ ቅድሚ ሕጂ ቪድዮ መሸኒትክን ኣርእያን እንዳበለ ነዘን ጅሆ ሒዝወን ዘሎ እዘን እልልልልል ድብላ ኩለን ጥራሕ ነብሰን ኮይነን ቪድዮ ዝርእየ እየን። ሕጂ ሕስኔ ኣነ ነቶም ኣቕሽሽቲ ናይ ተዋህዶ ተሰኪፈ ኣብ ከምዚ ክኣቱ ስለ ዘይደለኹ እየ ደይኣተኹ ነይረ። ሕጂ ግን ባዕሎም ኣብዚኣ ስለ ዝፈቐዱለይ ኣብዚ ነርወይ ትቕመጥ ኣላ ቪድዮ ሒዝለን ጅሆ ሒዝወን መሸኒትክን ኣርእያ ንብለን ናትኪ ክጭጉር ናትኪ ክብርትዕ ናትኪ ከብል እንዳበለ ሽዑ ንድጸልኦ ሰብ መስቀል ሃባ ብለን መስቀል መስቀል ሂቡ ንዓይ ሰሪኒ ነይሩ። ስለዚ ብሙሉኣተን እተን ኣብኣ ዘለዋ ካብ ገነት ጀሚርካ ገነት ከማን ሰኺራ ከላ እያ ብቐዳማይ ተዛሪባ ከምኡ ኢላ። ስለዚ ገነት እውን ካብ ሓዳርኪ ደፈላለየኪ ዲቁ እዩ። ሕጂ ብዛዕባኺ ክዛረብ ኣይደልን እየ። ብሙሉአተን እተን ኣብኡ ኣሜን ኣሜን ድብላ ብቪድዮ መሸኒተን ድርኣይኦ እየን። እዚኣ እቲ ሓቂ። በቃ ሞኒካ ሓፍተይ ኣንሕና ኣብ ነብሎ የብልናን ምስ ሓዳርና ኣፋቲሕና በቃ ክሳይ ቪድዮኽን ክፈታ ብለና ቪድዮና ንኸፍት በቃ የሱስ ክርስቶስ በዚኣ ሕማም መፅያ ትክላ ብኩሊት ክብላ ብኩሊት ኩሊትክ እንድሕር ሓይም ክለኺ ኩሊትክ ስለ ዝኾነት ኩላ ክዳን ክምፅኢ ኣውፅያ ናይ ውላድ ፀገም ጌርክ ዘለኺ ነብስኺ ውፅዮ ገለ ኢሉ ቪድዮ ሪኤን ገለ በለ ገለ ኢሉ ዝስሕቕ እዚ ኣውድ ለመደ ዝስሓቕ እዩ። ፈልጥ ዓሳይ። ንሓቀታ ናፅነት ትበሃል ምሳና ኣትያ ነበረት። ናፅነት ምስኡ ተማሃሪት ነበረት። ብገንዘብ እንዲዮም ተባኢሾም ግን ንሳ እያ ንኮ ደዊላትለዚ መናፍስቲ ሰዲድለ ኢላ መሊእና ኣለና ውሸር ኢለ ኣለኹ እፈልጣ መማህርቱ እያ። መናፍስቲ ሰዲድለይ ምስ በለትኒ ብሎክ ገይረያ። ኣነ ከምኡ ኣይኣምን እየ። ድሕሪኡ ግን እስከ ደሓን ኢለ ከፊተያስ መናፍስቲ ሰዲድለይ ንዓኻ ሰዲድልካ ዶ ኢላትኒ። እንታይ መናፍስቲ ኣበይ ዘለዉ እዮም መናፍስቲ ተበልኩስ ንስኻ ኣይትርድኦን ኢኻ ንዓይ ግን ትማሊ ሙሉእ ለይቲ ክቃለሱኒ ሓዲሮም ኢልኒ ኢላትኒ። መን ሰዲድልኪ? ኤፍሬም ከምኡ እዩ ዝገብረካ እንድሕር ምስኡ ነርካ እንድሕር ክትቅየር ደሊኻ ቀጥታ ይሕዘካ ኢላትኪ። ኣለዉ። ብዙሕ ኢልኒ ኻ ኢላትኪ ኣብ ቅድሚ ሰብ ክቐትለኪ ኢልኒ ኢላ ተፋሒስኪ ተፋሒስኪ ክትመቲ ኢኺ ኢልኒ። ቪድዮ ኣለኒ ኣነ ሓሴ ኮንኩ ዝዛረብ ቪድዮ ኣለኒ። ፍሕስ ኢልካ ክትመቲ ኢኺ እናበለኒ ቪድዮ ኣሎ። ኣብዚኣ ገዛ ተዛረበት ኣብዛ ናተይ። ኩለን ብኸምኡ ይሕዝወን በቃ ይብለን። እስከ ኣቑሑት ቡንኪ ሕጂ ደገ መውፅእ ደገ ውፅእ ብላ ኣብ ገዛ ከላ ሓንሳብ ኣብ ገዛ ኩን ብላ። ሽዑ ኩለን ከዓ ፋራታት እየን እንተን ኣብኣ ዘለዋ ከዓ ንመሳኪን ስለ ዝኾና ይኸም ገይርወን። ሕጂ እንታይ ክትብል ዘለኽ ገለ ኢለ እወ ንዓይ ሕጂ ኣብ ገዛ ከለኹ ዝዛረበኒ ምሽ ሽዑ ዕሊልና ዕሊልና ምስ ወዳእና ኪድ ሕጂ እምበተ ገለመለ ከምዚ ናይ መፅሓፍ ቅዱስ ኣሎ እምበተ ምህረት ወለተ ኤልሳቤጥ ሕጂ ገለ ኢሉ ገለ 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 ክልም ደገ ውፂ ኣብ ደገ ፃዕዳ ኣቑሑት ቡን ኮፍ ኢሉ ክፀንሓኪ ይብላ። ሕጂ ካልእ እኳ መፃዊ ተቐምጦ ካልእ ከይዳ ኣብቲ ኣፍ ደገ ገዛ ምሽ ተቐምጦ ሽዑ ውፅእ ምስ በለት ኣቑሑት ቡን ፃዕዳ ውፀንዐ ሽዑ ከምኣ ገይርለ ኢላ ትኽልም ፈሊጥካ። ወይ ካልእ ሰብ ኮፍ ኣብላ። ካልእ ሰብ ሕጂ ነቲ ክልተ ዋልድ ኣለዋ። ሕጂ ነቲ ሓንቲ ኣብ ገዝኣ ደው ኢሉ በቃ ገለ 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 ብላ ሽዑ እንታይ ይብላ ሕጂ ተኣምር ክትርኢ ደገ ውፅእ ብላ። ካልእ ካ ነታ ካልእ ካ ኣዳልይዋ እዩ ዝፀንሕ ኣብ ኣፍ ደገ ገዛ ሕጂ ፃዕዳ ኣቑሑት ቡን ቀርብላ ገለ ኢሉ ሓድሽ ከምዚ 2000 ዝሽየጥ ከይዳ ከኣ እሳ ሽዑ ኣብ ኣፍ ደገ ተቐምጣ ሽዑ እንዳፀለየ ከሎ መሰጅ ዝሰደላ ብዋትሳፕ ነቲ ሓንቲ እቲ ሓንቲ ከዓ ከይዳ ኣቐምጥ ተብላ። ሕጂ ኪዲ በቃ ወለተ ማርያም ወለተ ገለመለ ገለገለ ኢሉ ኪድ ውፅእ ብላ ኪድ ምስ በለት ኣብኣ ፀንሓ። ኣበ ፀንሐት ኣቑሑት ቡን ኮፍ ኢላ ምስ ገለ መሊኣ። ሽዑ ገለ ኢላ ብተኣምር ኣቑሑት ቡን ገለ መለ ገለ ኢላ። ድሕሪ ክንደይ ግን ኩሉ ነገር ምስ ፈለጥክዎ ላ ነብስኺ ከፅልኣኪ ላ ትሚልካ ኣብኣ ከድካ ኣሜን ትብል ፍታት እልል ትብለ ዝገበርኩ እልል ትብል ኢልዋ። ብውሽጢ ውሽጢ ሲ ተኣምራትካ ኣይገብረን ይፈሊጡ ይሰርሓለንካ ንዕን። ኩነታት ተሓይባ ጥራሕ ነብሳ ትወፅእ ራጅኡ ትረአ ፅልየላ። በስመ ኣብ። ኣደይ ማርያም ባዕላ ክተቃልዖ እያ ሓደ መዓልቲ። ወላ እተን ከምኡ ቪድዮ ሒዝለን ከምኡ ድብለን ኩሊትክን ማህፀንክን ድብለን ባዕለን ክወፃ እየን ድሕሪ ግዜ፣ እመኑኒ። እሞ መፅአናኺ እኮ ነይረን፣ ንስኺ እኳ ክደይቃልዓኽዮ ጥራይ ነብሰን እናሓዘን፣ ፅጉማት እናመፃኺ ከለዋ እዚአን ከምዚ ገይርና ከምዚ ገይርና ክተምፅየን ነይርኪ። ዋንታይ እቲ ነዚ ህዝቢ ተዋህዶ ተኣከለኒ ከም ተኣኮሉኒ ኢለ ሱቕ ኢለ። ሕጂ ግን ንሕና እንታይ ዲና? ሰብ ስራ እኮ ኢና፣ ሰብ ዕጡቓት እኮ ኢና። ባዕሎም ስለ ዝወፁ በቃ ኣቑሑት ፍንጃል ኣብ ኣፍ ደገ ይቀሪብለይ ከምዚ ገይርኒ። እዚ መስቀል ከማን መስቀል ንዓይ ሂቡ፣ ድሕፀብ ወርሒ ሙሉእ ንዓይ መሪካትኩም ገይርኒ ዝመጋስኒ እዚ ግዳም ሓደ። ከይተሓፀብኪ? ከይተሓፀብኩዎ ጀጋኑ መስቀል ሕጂ። ግዜ መሓቅኺ ክባ ቀዳማይ ገለ መሲልኪ ነርኪ። እንታይ ኸይና እዛ ቆልዓ ተቐይራትና ኢልና። ሕጂ ዘይኮነ፣ ሕጂ ኮነን ቅድሚ ዓመት ይገ ናይ ቅድሚ ወርሒ ድያ? ኣይነበርካ ንስኻ ኣይትውዐ። ሓቀኛ ሂስትሪ እኮ፣ ሓቀኛ ሂስትሪ ድዕልል ዘለኹ ነጊረኩም ዶ ነይረ? ክንደይ ይገብር፣ ክንደይ ይገብር? ዓመት ገለ ገብር እዩ ሕጂ ደኣ። ኣይ ቲክቶክ ኣይነበርኩን። ዝክሩ ዶ? ኣነ እቲኣ ጓል ከም ስርዓት እንዳ መሻጢት ክኸይድ ከለኹ ወላ ላይፍ ክኣቱ ከለኹ እታ መስቀል፣ እታ ባዕላ ድሃበትኒ መስቀል እኮ እያ፣ እታ ባዕላ ድሃበትኒ መስቀል ኣብ ቅድሚ ኣምላኽ እዚኣ ጓለይ ትኽልኣኒ ደቂ ኤረይ። ኩሉ ግዜ ነግረኩም ነይረ እዚኣ። ሽዑ እቲኣ ጓል መስቀል ሂባሃኒ ንዓይን ነዚ ኣብ ኦስሎ ኣሎ ሓደ ቀምቃማይ እሱ ኣይቅበለክን እየ ኢልዋ፣ ኣነ ግን ተቐቢለያ። ኣብ ክሳደይ ባዕላ ኣሲራትለይ። ብድሕሪኡ ደይ ሞኒካ ኮይነ፣ በቃ ደይ ሞኒካ። ካብዚ ሳሎን ኣብቲ ሳሎን ምስ ደቀስኩ ካብኡ ደይ ትስእ ኮይነ፣ ካብኡ ደይ ትስእ ኮይነ፣ ደይ ትስእ ኮይነ። ሽዑ መሓዛይ ኣላትና ኣብ ቤተክርስትያን ማራ ትመላለስ፣ ኣድሓነት ተኽለ ሽማ። ወኣድሓነት ከምዝን ከምዝን ኮይነ ገለ ኢለያ። ሽዑ እሳ ነባት ነብሳ ነጊራቶ። ኣነ ነባት ነብሲ ብለይ፣ ነባት ነብሳ ነጊራቶ። ኣባት ነብሳ ምስ ነገረቶ፣ እዋ እንታይ ደኣ ኮይና? ማዕተብሲ ዝኾነ ነገር ማዕተብ ካብ ቤተክርስትያን ውሽጢ ተዘይኮይኑ ሰብ ሂብካ ማዕተብ ኣብ ክሳድካ ኣይእሰርኒ ኢልዋ። ሕጂ ኣነ እዋ ነታ ትምሽጠኒ ነበረት። ሽዑ ኣነስ ከምዚ ከምዚ ኮይነ፣ ሕጂ በቃ ሞራል ገይረስ ሎም መዓልቲ ነብሰይ ተሓፂበሲ ናባኺ ክምሸጥ መፅየ ኢለያ። እቲኣ ጓል ነቲኣ መስቀል ድሃበትኒ ኣብኣ መፅያ፣ ኣብኣ መፅያ ትማሊ መስቀልኪ። ሽዑ ኣነ በቃ እቶም ቀሺ እቲኦም ናይ ድሓነት ኣበይ ቀሺ በጣ ዓቢልክ ነዚ መስቀል ምትኽ እየ ኢሎምኒ። ብትኽ ምስ ኣበልክዎ ልክዕ ከምዚ ገለ ገለ መንፈስ ግፍፍ ዝበለ ካብ ነብሰይ ብእውነት ገለ ግፍፍ ኢሉ ነታ መስቀል ኣልግስ ኣቢለ ኣብቲኣ ናይ ሳሎን ፃዕዳ ጣውላይ ኣብኣ ኮፍ ኣቢለያ። ኣብኣ ኮፍ ኣቢለያ። ብድሕሪ ላይፍ ኣትየ ኣብ ላይፍ ሳክት ጫፍ ጫፉ ነጊረዮ ነዚ ህዝቢ፣ ነዚ ህዝቢ ነጊረዮ ጫፍ ጫፉ። ሽዑ እታ መሻጢተይ ኣብ ኦስለላ ኣይሞተ ኣይተቐብረት። እታ ጓል ባዕላ ነታ መስቀል ድሃበትኒ ኣብታ እንዳ መሻጢት ጨጉረይ እንዳተመሸጥ ከለኹ ባዕላ መፅያ። ከምዚኣ ፈራታት እየን፣ ከምዚአን እያ ከምተን ንቕስታዊ እያ። ጓል መንደፈራ እያ ነይራ እሳ። ሕጂ ምፅእ ኢላ ትማሊ ኣብ ላይፍ ክትኣትዉ ከለኺ፣ እወ ሽምኪ ከማን ክነግረልኪ ትነጋል። ትማሊ ኣብ ላይፍ ክትኣትዉ ከለኺ ኢላትኒ። ኣብ ላይፍ ክትኣትዉ ከለኺ ማዕተብኪ ኣይነበረትን ኣብ ክሳድኪ ኢላ። ድራይ ማዕረ ክንደይ ትቆፃፀረኒ ነይራ ነቲ ማዕተብ። ኣነ ከዓኒ እወ በንጢሰ ኣውፅኤዮ ኢለያ። ቅድሚ ከምኡ ምባላ እባ ትማሊ ኣብ ላይፍ ከለኺ ማዕተብኪ ረኣኽዋን ኢላ ምፅእ ኢላ። ነታ መሻጢት ግን ነጊረያ ነይረ ኣነ። ምፅእ ኢላ ከምዚ ገይረ ብዘይ ወላ ሓንቲ ከይሓተተትኒ ክሳደይ ክፍት ኣቢላ መስቀል ክበይ ከይዳ ኢላኒ። መስቀለይ ዳ ብጥስ ኣቢለ ወፅእያ ኢለያ ከዓኒ። ሽዑ ይሄ ገለ ኢላኒ፣ እዋ ገለ ገለ ኢላ። ሽዑ እዚ ዲቁ እኮ ቀሺ እኮ እዩ፣ እዚ ዲቁ መልኣኽ እዩ፣ መን ይህብክ መስቀል ኢለያ ከዓኒ። ሽዑ እሱ ሂብኒ ሓኾረያ። ኣብኡ ፈትያ ስጋብ ትጸልእ ኣብ ቅድሚ እቶም እንዳ መቐምቀምቲ። ፊሊ ሓወይ ኣለኻ ነርካ ኢኻ፣ ፊሊ ቀምቀማይ ትግጥሞ ኢኻ ዝዕላለኒ ሕስን እየ ዘለኹ። ፊልሞን ኣብኡ ስለ ዘለኻ ቀምቀማይ። ተድሃበትና ከማን ትግጥሞ ኢኻ እታ ጓል ድሃበት። ሓንሳ ዝበለቶ ሽዑ ፈንጠር ዘይተብልያ። እዎ። ሽዑኡ እሱ ዲቁ ድሃበኪ ክንዓይ ከምዚ ኢልካ ሂብክኒ እቲ መስቀል። ዲቁ ሂብኒ ኢላትኪ ኤፍሬም ሂብዋ። ኤፍሬም ሂብኒ ኢልሃኒ። እስኺ እንዶ ረሚስክኒ። ደሓር ከዓ መፂኺ ከዓ ንክሳደይ ከዓ ክትቆፃፀርኒ። ሕኹር ሕኹር ኣቢለያ ፈትያ ስጋብ ፀልእ ሕኹር ኣቢለያ። ኣድራሻኣ ጠፊእዋ። ንፊልሞን ግን ንክትህቦ ሓሲባ ትድውሮ እያ ነይራ። ንፊልሞን ማራ ብፍቕሩ ጋሕ ኢላ ነይራ። ኣይደልን ኣይቅበለክን ኢልዋ ኣይኣሰረትሉን። ንፊልሞን ንዓይ ግን ኣሲራትለይ ተፃዊታትለይ። ኣብዚ ቅድሚ ህዝቢ ዘይተምፅያ ሞኒካ። ከምፃ ሕጂ ወላ ገፅክን ገለ መለ ይኹን። ኣብዚ ቅድሚ ህዝቢ ኣምፅያ ማለት ዓብ መርትዖ እንዲ ዳሞ ኣነ ሕጂ ክስታይ እንዲ መሲሉ ግን ሳክት፣ ይቕረታ ግበርለይ። ሽማ ፅሕፈታ፣ ሽማ ፅሕፈታ እስከ ፅንሒ። እዚ ህዝቢ ገለ ኣለዎ። ተምሃር ድያ ኣብልኹ ኣለዉ። ቴንክ ዩ። ራ ፅሕፎማ ሽማ፣ ሽማ ፅሕፎማ ባዕሉ እዚ ህዝቢ ፅሕፍዋ። ተምሃር። በቃ፣ ቀጣል ተምሃር እያ ብሉ ኣለዉ። ቀጣል ነዋሕ ሸልሓጥ። ተረዲእካ ትረዓረይ? ልክዕ ከም ኣብ ቅድሚ ሰብ ዲቁ ሂብኒ ኢላትኪ ኣብ ቅድሚ ሰብ? እወ ኢላትኒ። ልክዕ ከም የሱስ ክርስቶስ እያ ተምልኾ፣ ብጀክኡ ካልእ ቀሺ የብልናን ኢላና። ኣብ ቅድመይን ኩሉ ሰብ ኣብቲ እንዳ ቀምቃማይ ከሎ። ወረ ለሚካኤል፣ ካብዚ ንላዕሊ እሞ ሒዝኩሞ እንድሕር ደቂሽኩም ደኣ እሞ፣ ንስኺ እንድሕር፣ እስኺ ኣብ ማስ ሜዳ ትፈልጢ ከለኺ፣ ኩሉ ነገራት፣ ጸርፍን ገለ መለ ጼርኪ ትኸድሲ፣ ንስኺ ዝሓባእኽዮ ደኣ እሞ ሓቁ እዩ ሰብ ክሕባእ። ሓቀየ ገለ እዚ ህዝቢ ሓቀየ የብለካ ኣለኹ፣ እንሀለ ሽማ ጽሕፍ ኣሎ ኩሉ። ሰላማየ፣ ኣነ ትጻወቲ ዘለኹ መሲልኒ። ኩሉ ሰብ ይጽሕፍ ኣሎ። ሓቀየ ሽዑ ግን ሓሶት መስሎ ነይሩ እዚ ህዝቢ። ሕጂ እቶም ሽም እንድሕር ጸዊኣነ ኣይሕሱን እየ። እቶም ዝነበሩ ወላ ንፊልሞን እንካ ኢላቶ፣ ምሳይ እታ ማዕተብ እንካ ኢላቶ፣ ፊሊ ኣይደልን እየ ኢልዋ። ኣይደልን እየ ገለ ኢልዋ። ነዚ ተምልኽ ደኣ ገለ ኢልዋ። ነዚ ተምልኽ ደኣ ኣይደልን እየ ገለ ኢልዋ። ኣነ ግን ዋላ ገለ ልባ ግን ባዕላ ሰሪ ሰራሪ ሕጂ ንሞኒካ ሃብያ ኢልዋ። ንስኺ ከይትዛረቢ ድዩ ዝኹሉ ዕላማ? ክለዋውሰኒ፣ ለዋውሰኒ እንዲ ሓኾረየ እንዲ ባዕለይ እኮ ሓኾረየ ቅድም። ብኸመይ ሓኾርክዮ በል? እወ፣ ቅድሚ ሕጂ ሰሚዐ ነይረ እንደ። ደቂ ኤሪ ብቴክኒክ እኮ ይመጽኒ፣ ብቴክኒክ ይመጽኒ። ኣብዚ ቲክቶክ ከለና ገለ ፖለቲካ ሓዋውስ ነርታ ኣዴኻ፣ ነበለ ኣዴኻ፣ ንስኻ ገለ ሓዃኺረ ኢኻ። ንስኻ እንታይ ወሲ ናይ ኣምላኽ መልሲ ሂቡ ነይሩ። እወ፣ ናይ ኣምላኽ ከለኻ ስታ ኣዴኻ፣ ንስኻ ኣብዚ፣ ከምዚ ትገብር ገለ ኢለ ሓዃኺረዮ። እቲ ትልምኖ ከማን ናይ ቤተክርስትያን ኣብ ዓድኻ፣ ኣብ ዓድኻ ኢኻ ትሰርሖ፣ ኣብ ካልእ ዓዲ ሰሪሕካ ኣይትፈልጥን ኢኻ። ዝንጥል ዝንጥል ኣቢለ መስቀል ገይረ ሽንክር። ብቕትማል ዋላ መልሲ፣ ብቕትማል ኸ እንደገና ብቕትማል ዲ ኣብዛ ሰሙን ቪድዮ ዋላ ሞኒካ ትጸርፈካ ገላ ኢሎ ሞሲ ኣይተዛረበን ግን ኣታ ግደፉ እንደታ ገለ መለ እዚኣ እንታይ እሞ ገለ ገለ ኢሉ ንእሽተይ ሸፈፍ ኢሉ ኮይኑ። በርትዐዮ ግን ኣነ በርትዐዮ። ናተይ ከመይ ጋኔን ትፈልጥ? ለዋውስኒ እወ፣ ሕጂ ሞኒካ ንስኺ ገሪሄ ኢኺ። ኣበይ ትቑነኒ? ኣበይ ትበልዒ? እንታይ ትገብሪ? ምስ መን ትኸዲ? ክትፈልጢ ኣለኪ። ናይ ማዕተብ ካብ ቤተክርስትያን ክኸይድ ክተምፂ። ዘይፈልጥ መን ነበርኩ? ባዕለይ ኣሲረትለይ እንዳበልኩ ከሳዲ ግን ዝገሪበ የእስራ ቢላኒ። ትቆጻጸረኒ፣ ትቆጻጸረኒ። ኣብ እንዳ መሻጢት ክኸይድ ከለኹስ ማዕተብ ክላዶ ትመጽእ፣ ግድን ኣብኡ ትመጽእ። ግድን እኮ እያ ትመጽእ። ናይ ኣውፅያቶ እያ ኣሕዋት፣ ኣውፅዮ እቲ ማዕተብ ዝብልዋ ዘሎ። ኣውፅያቶ እኮ ካልእ ወድያ እኮ። ዋ፣ ነጊረኩም ምሽ ሂስትሪ? በጢሰ በትንዮ ባሕሪ በቲ በረኻ ደሪእኩም እቲ ባሕሪ። እቲ ባሕሪ ደሪእኩም ኣብኡ ጉሒፈዮ። ኣብኡ ከይደ ጉሒፈዮ ንዕኡ ጉሕፍ። ነጊረኩም እንታይ ትበልዎ ሽግር እዚ ህዝቢ ግን ረሳዒ። ነጊረኩም እንዴ? ደቂ ኤረይ። ካብዚ ዝዓቢ ዳሞ እንታይ ዳሞ ምስጢር ደሊኹም? ወርሒ ሙሉእ ተዛሪብና ዳ። ክገርመካ ሽዑሲ በቃ ካብቲኣ ሳሎን እቲኣ ሳሎነይ ኣይትስእን እየ በቃ ኣብኣ ርምስ ኣይክልም ኣየብል ላይፍ ኣይኣቱ ገለ ኣይኣቱ ሽዑ ኣታ ኣምላኸይ ሽዑ ብገለ ገለ መፂእኒ ነዚኣ ድሓነት ተኽለ ነጊረያ። እሳ ከዓኒ ኣባት ነብሳ ኣለዋ ነቶም ኣባት ነብሳ ነጊራ ኣይ ሞኒካ በቃ እቲ መስቀል ክትገብር እንድሕር ኮይንካ ተምሃሮ ከማን ሕጂ መስቀል ሰብ ሂብኒ ኢልካ መስቀል ኣብ ክሳድካ ኣይትገብርን ኢኻ ኢላ ካብ ቤተክርስትያን ኣባት ነብስኻ ካብ ውሽጢ ቤተክርስትያን ድሃበካ ተደይ ኮይኑ ገለ ኢላ ሽዑ ሙኒተ ኢላሃኒ በንጥስ ያስከታ መስቀል ኢላሃኒ። ተረዲእኩም ደቂ ኤሪ? ምንጥስ ምስ ኣበልኳስ እመኑኒ ኣብ ቅድሚ ኣምላኽ እዝትነ ማርያም ዓይነ ብርከይ ወላ ዕውር ተብለኒ። ብንጥስ ምስ ኣበልኳስ ገለ ነገር ካብዚ ነብሰይሲ ግፍፍ ኢልኒ በቃ። ግፍፍ ኢልኒ ግን ኣብቲኣ ክስታይ ገይረያ። ኣብቲኣ ጣውላ ገይረያ፣ ኣብዚኣ ናይ ሳሎነይ ጣውላ ኣብኣ ገይረያ። ኣብኣ ግብሪ ኣቢለያ። ሽዑ ምስ በጠስኩዋ ካብ ክሳደይ ትብዓት ረኺበ ከይደ ነብሰይ ተሓጺበ። ድሕሪ ክንደይ እኳ ትብለካ ዘሎ ጨንየ ቤት ቤተ። ኣነ እንታይ ኣነ ሽዑ ዘበልኳ ከምዚ በቃ ገለ መንፈስ ካብዚ ክሳደይ ውርድ ኢሉ ሽዑ እታ ጣውላ ቅምጥ ኣቢለያ። ስቲል ግን እቲ ተኹላ ዝሰደዶ ኣብዚ ገዛ ነይሩ። ሽዑ እወ፣ ስለ ዘይጓሓፍክዮ። እወ፣ ሽዑ ከይደ ነብሰይ ግን ተሓጺበ፣ ኣምላኽ ይመስገን፣ ነብሰይ ተሓጺበ። ሽዑ ሞራል ገይረ ነታ መስቀል ኣብዚኣ ገዲፈያ እንዳ መሻጢት ከይደ። ነታ መሻጢተይ ከዓ ኩሉ ከምኡ ኢለ ኣዕሊላ። ሕጂ ነታ መሻጢተይ ኣዕሊለያ ውድእ ምስ ኣበልኩስ እቲኣ ጓል መፅያሲ ናዝሬተይ ኣለኺ ኣይሕሱን እየ ኣነ ናዝሬት ከማን ኣላ። እቲኣ ጓል ነታ መስቀል ድሃበትንስ ምፅ ኢላስ ነታ መሻጢተይሲ ኣዕሊለያ ውድእ ምስ ኣበልኩስ እታ ጓልሲ ትማሊ ኣብ ላይፍ ከለኽ መስቀልኪ ነበረት ኢላ ክሳደይ ከምዚ ገይራ ክፍት ኣቢላ ሪኣትኒ። ኣይገርመካን? ትከታተለኪ እያ ብጣዕሚ። ትከታተለኒ ኣብዚ ከማን ኣለኺ ከማን እቲ ቀርቀር መንቀርቀር ትብል ኣብዚ ከማን ኣለኺ ሕጂ ትኾኒ። ፅሒፍዋ። ስእላ ዘይትብና እንታይ ዶ ክስታይ ኣለና ኢዳ እሞ? ካብ በዓል ሽማ ፅሒፍዋ ኣብዚኣ። ሽዕኡ ኖ፣ ክትመፅእ ኣለዋ ኣብዚ ህዝቢ፣ ይቕሬታ ክትሓትት ኣለዋ። ዝገበረቶ እዩ ሓብተይ ናተይ፣ እቲ ትሰምዕያ ስለ ዘለኺ ትፈልጢ ኢኺ። ስኢልካ ዋዛ ዋዛ የለን። ኣብዚኣ መፂኺ ጥንቆላ ወዲ ጥንቃላ ኣነስ ሞሰብና እመነኒ፣ እመነኒ፣ ሽማ ኣልዒለያ ይፈልጥ፣ ብዛዕባ ሽማ ተዛሪበ ይፈልጥኒ። ምስ ተዛረብኩ ግን እቲ ህዝቢ ከመይ ገይሩ ሽማ ፅሕፍ ኣሎ? ኣነስ ወላ ሽዑ ክዛረብ ናይ መኒካ ክትሕስዊ፣ ኣነ ክትሕስዊ ኢኺ ዘብል ባፍፁም ተኣምር ኣነ ኣብ ሓንጎለይ የለን፣ ኣብዚ ህዝቢ የለን። ሞኒካ ክትቕልጥፍ ትኽእል እያ፣ ክትሕሱ ይትኽእል እያ። ብፍፁም ተኣምር የድለክ ዘለኹ፣ እዚ ሓቂ ኣብ ቅድሚ ሰብ እዩ። ግን ድማ ኣነ ዝደሊ ዘለኹ ኣብዚኣ ሰብ መፅያ ሰብ ይጠፍኣና ስለ ዘሎ፣ ይሕዋትና ይጠፍኡና ስለ ዘለዉ፣ ሓንቲ ድማ ንስኺ ካብታ ንሞኒካ ዝገበርክያ መፂኺ ኣብዚ ቅድሚ ህዝቢ እንታይ እዩ ሂብኪ? ገንዘብ ድዩ ሂብኪ? ንምንታይ ከ ንሞኒካ ከምኡ ጌርክያ? እንታይ ዕላማ? ኩላ መፂኺ ኣብዚኣ ሰብ ክትነግርያ ኣለኪ። ሕጂ እሱ ሂብኒ ምስ በለትኒ፣ እሞ እሱ እንዲዳ ልኢኽክ ናባይ ሓኺረዮ ነይረ ኢለ ምስኡ ተኣሳሲረ፣ ንዓ መቸም ኣብኡ ሓኺረያ እዛ ደዋሪት። ሰብኣይ ክትድውር ኣብኡ ትመጻት። ልክዕ ከም የሱስ ክርስቶስ እያ ትሪኦ ንዕኡ እብለካ ኣለኹ። ሽዑ ኩሎም፣ ኩሎም፣ ኩሎም። ተቆናኒነ ምስ መጻኹ፣ ደቂ ኤረይ ተመሻሺጠ ምስ መጻኹ፣ ኣድሓነት ኢላሃኒ ሽዑ ሙኒተይ ካብቲ ገዛ ከኣ ኣርሕቀያ ኣውጽያ ኢላትኒ። ጸበል ሂበናኒ፣ ጸበል ኣብዚ ገዛይ ነጺገ። ብድሕሪኡ ንዲቁ ሓኺረዮ መሊሰ፣ ሰሪኻኒ ኔርካ፣ ሰሪኻኒ ገለ ኢለ፣ እዚ ህዝቢ ግን ሓቂ መሰሎን ሰሪኒ ኢለ ነጊረዮ ነዚ ህዝቢ። ዋላ ኣነ ጸወታ መሲልኒ። ናይ ብሓቀይ። ንሕጂ ኣሚነኪ፣ ኖ፣ ኖ፣ ሕጂ ኣሚነ እኮ። በቃ ብድሕሪኡ በቲ ባሕሪ ከይደ ደርበያ። በቲ ባሕሪ ከይዳ ደርበያ ንዲቁ ሽዑ ሕጂ ንዓይ ዝርጠምስ ሕጂ። ምኽንያቱ በዓት ህዝቢ ይጽልየለይ። ኣነ እመኑኒ፣ መልሓሰይ ይዛረብ እዩ፣ ወላ ቀሺ ይዛረብ፣ ወላ ቀሺ ይጽልየለይ። ዝኾነ ሰብ ድፈትወኒ ኩሉ እዩ ዝጽልየለይ። ንጽልየልኪ ኣለና ሎም መዓልቲ ብሰንኪ ሞኒካ ገርሂ ኢኺ፣ ትዛረቢ ኢኺ፣ ሕማቅ ቃላት ኣለኪ፣ ገርሂ ኢኺ። ሓንቲ ነገር ምስዛ ናትኪ ከማልኣልኪ፣ ኣብ ኤርትራ ኩሉ ንፈልጦ ኢና። እዚ ማለተይ ስራሕ ጥንቆላ፣ ስድራና እኮ ከይዶም እዮም። ክነግረኪ፣ ደረውትና ተወዲኤን እየን። ቀያሕ ደርሆ ትብለካ፣ ደልያ ገለመለ ኣብዚ መንገብገባ፣ ጻዕዳ ትጸንሓ። እዋይ፣ እዚ ኣይትኸውን እያ እታ ዝበለኒ፣ ውጽእቲ ቀያሕ። ከይዳ ኣብ ዕዳጋ ኮለል ኢላ ቀያሕ ደርሆ ትሓርድ። ቀያሕ ደርሆ ሕረድ ይብልወን። ቀያሕ ደርሆ እዚ ኣብ ኩሉ ገዛውቲ ዘሎ እዩ። ስድራና ግን ብሰንኪ ዘለዎም፣ ወድኻ ተሓሚምካ፣ ሓውኻ ተሓሚምካ፣ ትገብሮ ነገራት ኣሎ። ስድራ ናይ ኩሉ ሰብ ከይዶም እዮም። በጊዕ ይብሉኻ፣ ካብቲ ኩሉ ሲ ጠንቋላይ ከ ደርሆ ከ ዘይብል በጊዕ ይብላ። በጊዕ ድልዱል በቃ፣ ከመይ ዝኣመሰለ 10 ዓመት ዝወፈርካዮ ሲ፣ እቲ በጊዕ፣ ጻዕዳ በጊዕ ንጎ ምድሪ ሰብ ከይረኣዮ ሕረዱ የብሎ። ብኡ መንጽር ስጋ ንበልዕ ኢና። እቲ ደም ይነቅዕ፣ ኣብቲ ገዛ ይንስነስ። ኩሉ ህዝቢ ዝነበሮ እዩ እዚ ኤርትራዊ። ሕጂ፣ ገለ ገለ ስጋብ ሕጂ ዝተሰረዩ ሰባት ኣለዉ። ከመይ ተልኪ ማዕተብ የምጽሎም ምሽ ካብቲ ናይ ጠንቋላይ ኣብዚኣ እሰሩሉ፣ ኣብዚ ከም ዝግበርዮ፣ ኣብዚ ከም ዝግበርዮ። ብዙሓት ሰባት ኣለዉ። በዚ ዓይነት መናፍስቲ ዝሽገሩ ሰባት ኣለዉ። ግልጺ እየ ዝነግረኪ ዘለኹ ሞኒካ። እስኺ እውን ትፈልጢ ኢኺ ማለት እያ ናይ ኤርትራ ዝነበሩ ነገራት። ወዱ ምስ ሓመሞ ዘይከይድ ሰብ የለን። ጓሉ ምስ ሓመመቶ ዘይከይድ ሰብ የለን። ናብ ገለ ይኸይድ። ስራሕ ጥንቆላኻ እንታይ መሲልኪ? ንግዚኡ ከም ተፈወስካ የምስለካ። ካባኻ ግን ኣይከይድን እዩ። ሎሚ 50,000 ገይሮም። 50,000፣ 30,000 ኣምጽእ፣ መድሃኒት ክንበካ ብልዎም። ይብለካ ኣሎ። ግልጺ እየ ዝነግረኪ። ሰብኣይን ሰበይትን ንምርዓው፣ እዚ ይስርይዎም። ሰብኣይን ሰበይትን ከምዘይ ይራኸቡ ማለት እዩ። ድሕሪኡ እስኻ ትኸይድ፣ ትፈልጦ ኢኻ፣ ናብ ከምኢታት እዮም ዝኸዱ። 50,000 ይብልዎም። እብለኪ ኣለኹ፣ ግልጺ እነግር ኣለኹ። 50,000 ናቕፋ። ግደፉ፣ ናብ ቤተክርስትያን ኪዱ፣ ማጨሎት ኪዱ ትብሎም፣ እቶም ስድራ ግን ኣመንቲ እዮም፣ ሓቂ ዘረባ፣ ንቤተክርስትያኖም ኣምኑ እዮም፣ ገለ ኣምኑ እዮም፣ ግን ናብ ከምኡ ይኸዱ። ንሽዑ መዓልቲ ይፈትሖም። ድሕሪኡ ጸኒሑ ገንዘብ ምስ ወደ ከማይ ይደግሞም። ሕጂ እዚ እውን ኣሎ፣ ኣብ ኤርትራ ዝጸንሐ እዩ። ከምዚ ናይዚ ዓይነት ሰብ ግን ኣይኮነን። እዚ ግን ኣልሚስዎም እዩ። ካብ ሓዳራን ኣፋቲሕወን፣ ናውቲ ቡን ተደርብዩ፣ ኩሉ ይፈርሹ። ካብ ሓዳረን ተፈላለየን። ካብ ኩሉ ድማ ባዕሉ ድማ ይጋሰሰን። ሶ እዚ ዝገብሮ ዘሎ ብጣዕሚ እስኺ እንቋዕ ኣምላኽ እታ ግርህነት ክርእየልኪ፣ እንቋዕ ብኣ ሰብ ከይረኣየኪ ዕርብ ኣይበልኪ። ብቑነት። ክገርመካሲ ኣነ ኸ ከመይ ኢለ ሓሲበዮ? ማለትሲ ደይ ባህርያተይ ምስ ገበርኩ፣ ኣነ ሞኒካ ኣነ ክጸሪ መዓት እየ፣ ጽሬት ክፈቱ መዓት እየ፣ ገዛይን ነብሰይን። ሽዑ ግን ተራእዩ ደይፈልጥ በቃ። እታ መስቀልከ፣ እታ መስቀልከ? ኣነ ብዛዕባ መስቀል ኣይሓተትክዋ፣ ገለ ኣይሓተትክዋ። መስቀል ደይብሉ እዚ ክሳድኪ ክምሸጥ ክኸይድ ከለኹ ኩሉ ግዜ እየ ትመጽእ። መስቀል ደይብሉ እዚ ክሳድኪ፣ መስቀል ደይብሉ እዚ ክሳድኪ። ኣብዚ ሚድያ ከዓ ሰብ ከምኡ ብለኒ መስቀል ደይብሉ። ዋ በቃ እሞ በቃ ኣነ ከምጻልኪ ካብ ካልእ ከይተምጽእ ኢላኒ። ሕራይ ኢለያ ከዓ። ሕራይ ኣብ ቅድሚ እዚ ኩሉ፣ ኣብ ቅድሚ መሻጢተይ፣ ኣብ ቅድሚ ኩሉ፣ ኣብ ፊልም ነርካ ኢኻ። ንፊልም ኢልዋ ትዝግር ጎራሕ ኮይንካ ኣይተቐበልካዮን፣ ንዓይ ኣስራህለይ። ኣስራህለይ። ኦኬ፣ ንሓውለለዲን ከዓ ንገር እየ በሊ። እንታይ ኢልዎ ኣሎ ሕጂ ሰሚዕካ ድዩ? ንዑ ኸ እንታይ ኢልዎ? ቀልጢፋ ብሓንቲ መዓልቲ ብDHL ገይረ ቀልጢፉ ዝኣቱ ሓደ መዓልቲ ፃዕዳ ነፀላ ምስ ቆቢዑ ኩሉ ሙሉእ በትሩ ክሰደልካ ኢልዎ ንሓውለለዲን። ንጸልየሉ እሞ ንሓውለለዲን ከ ከይመውት። እዎ እሞ ተታሒዙ እዩ ዘሎ ዝሓውና ኣሕዋተይ። ኣነ ኣይፈትዎን እየ፣ ሶሪ ማለተይሲ በቲ ሕማቕ ተግባራቱ በቲ ኩሉ ዝገብሮ ኣብዚ መንእሰያት ሕማቕ ነገራት ዝዘርእ ምእንቲ ገንዘብ ኢሉ ኣነ ኣይፈትዎን እየ። ግን በዚ ዝኸዶ ዘሎ ደረጃ ግን ጸሎት ኣድልዮ እዩ። ጸሎት ኣድልዮ እዩ። ሓውና እዩ፣ ጸሎት ንገረሉ። ሽዑ ግን ትድገረመኒ ናተይ ግን ደቂ ኤረይ ትድገረመኒ ግን ባዕላ መስቀል ከም ትገብር ባዕላ ኣምፅያትለይ። ባዕለይ ከምፃልኪ ካብ ሓደ ፅቡቕ ገለገለ ኢላ ኣምፅያትለይ። ሕጂ ከምኡ ምስ በልኩ ትመፅእ እንዳ መሻጢት ክኸይድ ከለኹስ ዋ መስቀል ክላ ትማሊ ላይፍ ርእያ ጌርክያ ነርኪ። ኣብ ድኸት እኳ ኣብታ እንዳ መሻጢት መስቀለይ ከምዚኣ ጌራ ትርእየኒ ባዕላ ድሃበትኒ መስቀል ኣላ መስቀል። ከመይ ጌራ ትኸዲ ከለኹ ትፈልጠክላ? እዋ እፈልጥ እየ። እቲ ፊልሞን እንተ ክትነግራ ነርካ፣ ፊልሞን ክትሕተት ኢኻ ኣብዚኣ ከማነይ። ወሲ ኢላ ትመጻእኪ ሲ ናባኺ ትመጽእ ደን ትኸድክዮ ሲ እንታይ እቲ ዕላማ ነይሩ? መን ኢኸ ንዓኺ ንፊልሞን ሞሰባት ኣለዉ ብለኪ ሞኒካ ብዝላ ሞኒካ ኣላ ዋላ ካልእ ነገራት ክትገብረልኪ ደልያ ትኸውን ሞኒካ ኣላ ብልዋ ነይሮም። ሓደ ኣሎ ደሓን ትውረ ነይራ ካብቶም እንዳቐምቀምቲ ትውረ እንድያ ነይራ። እሱ ድዩ ዝጽውዓ ትመጽእ ገለ ድዩ በቃ ኣብኣ ኩሉ ግዜ እያ ኣነ ክምሸጥ ከለኹ ክሳብ ኣላ ክሳደይ ትፍትሸኒ። ገለ ትፍትሸኒ ደቂ ኤሪ ኣብ መጨረሻ ብንጥስ ኣቢለ ምስ ደርበኽዋ ላይፍ ምስ ኣተኹ ትማሊ ኣብ ላይፍ ክሳብ መስቀልኪ ኣብ ክሳድኪ ነበረትን። ሕሰብዋ እሞ ነታ መሻጢት እኳ ናዝሬት ኣለኺ ምስ መሰኻኽረይ እኳ እያ እዚ ደቂ ኤሪ ምስ መሰኻኽረይ ኩሎም መሰኻኽር ዘለዉ ሽዑ ነታ መሻጢት ንግር ከብላን እሳ መፂኣ ክሳደይ ክትፍትሸንን ከም ሓንቲ ኣውፅኤያ ኣብ ገዛ ኣላ። ወይ ገለ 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 ኢላ ፓስታ ሒዛ መፂኣ ልዕላ ብጎማ ገይራ ኣይበልዕን እያ ካብዚ ፓስታ ንኻ ኣይበልዕን። ኖ፣ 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 ኖ። ኣብ ዝኾነ ከይድኪ ዲኺ ትበልዒ? ከይትበልዒ። ኖ፣ ኖ፣ እታ ናዝሬት ሓፍተይ እንድያ ትፊላ ሓወይ ይኣምኖም እየ ንዕኦም። ድሓር ግን ኦይ። ፓስታ ኣይበልዕን እየ ፓስታ ትበዓር እዙ ሓቒረ እየ እንደ እቲ ዲያቆን ዝሃበካ ትብሊ ንዓይ? ሰሪኽኒ፣ ሰሪኽኒ ወ፣ ሓቒረ ያው፣ ኢድ ፓስታ ክበልዕ ስምምኒ። ገለ ኢለ ዋላ እቲ ፊሊ በልዐን፣ ፊሊ ዋላ ይበልዓካ ፓስታ ሽዑ፣ ተዋሒፋ እታ ፓስታ እንድዒ። እንታይ እዩ ዝብል ዘሎ? ሕጂ ደውለለይ ከምፅያ ንሰምሃር ዝብል ዘሎ። እ? እዚ ሕጂ ደውለለይ ንሰምሃር ክነቕርባ ኢና። እንታይ ተቕርቡላ? መን እዩ ከምኡ ትብል ዘላ? እንታይ ድያ ክትቀርብ ደኣ ሰሪያትኒ እያ ወ? ትፈልጣ እንድያ ሞኒካ፣ ጽቡቅ ጌራ ትፈልጣ እንድያ። ድሕር ከተምጻ ኣነ ደልያ እኮ ሽማ ዘይተዛረብኩ፣ ሽምኪ እኮ ኣይተዛረብኩን፣ ኣቲ በትንሕ። ሽምኪ ተዛሪበ ድየ? ከማይ ኢለ ምስ ኣዕለልኩ ግን ሰብ ሽም ኣብዚ ዝጽሕፋ ንፈልጥ ዓረ። ናይ፣ ናይ፣ ሞኒካ፣ ኣነ እንታይ ክብል ደልየ ኣለኹ መሲልኪ? እስኺ ክትበልዒ ከለኺ፣ ኣብ ገዛ ክትበልዒ፣ ፈታዊ ኣለውኺ፣ ጸላእቲ ኣለውኺ፣ እንታይ ስኤንኪ? ንዝኾነ ኣሚነ እየ ትበሊ። ጨጉርኺ ክትቁነኒ ትኽእሊ ኢኺ። ናይ ሻሂ ጸዓዱ። ብድሕሪ ከምኡ ገይረ ይፈልጥ ነዚ እኮ ትቕድም ከዓ።